ሓሳብ የብለይ ክፀርፈን። ግን ኮይኑ ግን ማለት እዩ ዕድመ ሂብዋ ልዛ ኣፍ ወይ ብጣዕሚ እኮ እዩ ዝገርም እቲ ዓይነት ነገር እዩ። በቃ ካብ ዝብል ኸድካ ዓድስ ሃለውለውለው ዝበሃል ነገር ልፈለው ድዩ በቃ እንድዒ ላይክ ድዩ ኣይርድአናይ። በቃ ዓዲ ከይደንስ ያፅርፋና በቃ ሃለውለውለውለው ሲዶ ይሱ ይዛረባ። በስመ ኣብ። ሰላም ሰላም ክቡራት ተኸታተልቲ፣ ሃመይ እነኹም? ደሕና ድኹም? ኣነ ደሕና እየ እግዚኣብሔር ይመስገን። ሃመይ እነኹም? ኩሉ ሰላም ዶ? ብኣነ ኩሉ ሰላም እዩ እግዚኣብሔር ይመስገን። ሃመይ እነኹም? ሃመይ እንሆ ስራሕ ገለ ኩሉ ሰላም ዶ? እና ያው ዊንታ ብሕዚ ሰዓት ብዙሕ ብዙሕ ነገር እያ ትናገርላ ማለት እዩ። እና ያው ኩሉ እግዚኣብሔር ዝበሎ እዩ ድኾን ዳሚ ሰብ ዝሓስቦ ኣይኮነ ለይብልኽን ለይስራሕኽን እንዲ ዓመት ገበራ ምንም ነገር ለይብላ ወርቂ ለይብለን ብእጃዛ ቅርሸን ልውድኦ ምንም ሓሳብ የብለን። ያው ስደት ኮይነን ይጭፍራ፣ ክዳን ይገዝኦ፣ ገለ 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 ብዙሕ ነገር እያ ትናገርላ። ያው በነገራችን ላይ ኣብ ዝነበርና ዓዲ ትኸድለና ሲ ሃም ዕውድ ነገር ልቆፅርና እንሆ። እዚ ናትና ፀባይ እዩ ሃም ልገብረሉ። ምክንያቱም ዓዲ ምስ ኸድና ብዙሕ ሃለውለው ስለ ልብለና ማለት እዩ። ሃምና ዊንታ ማለት እዩ። ሃለውለው ስለ ልብለና ያው ብጣዕሚ ልገርም እዩ ማለት እዩ። ልኩሉ ተመላላእ ክኾንለት እዩ። ምክንያቱም ሓደ ሰብ ሃምዚ ትርእለይዎ ኩሉ ኣብ ስደት ልንሆ ሰብ ሃሙ ልመስሎ ማለት እዩ። እና ያው ልኩሉ ብሓደ ዓይነት ኣብ ዓዲ ዓረብ ልነበረት ጓል ኣብ ዓዲ ዓረብ ልነበረት ሰበይቲ እበሃሉ ማለት እዩ። ስለዚ ልምንታይ ባዕልና ክብርና ኣይንሕሊ? ልምንታይ ባዕልና ኣካይዳና ኣይነፀብቕ? በቃ ፅርጋላ ወፃና ሃለውለው ሲደይሱ ኢላ ትኻድና ሃምዚ በቃ ምዕዛፍ ገለስ መን ኣምፅዎ? ሕዚ ዊንታስ እንድዒ ኣነ በነገራችን ላይ ኣብዚ ዝሃለየት ምጭፋር ጥራሕ እያ ነብራ። ኩሉ ግዜ ትጭፍር ገለ እያ ነብራ። ሕዚ ግን ዓዲ ብልኸደት ግን ብጣዕሚ ገድዋ እንሆ ማለት እዩ። በቃ ግድድ ብልዋ እንሆ እቲ እንታይ እያ ኮይና ኣይትረድአኒ። እና ያው ብሃምዚ ሓደ ሓደ ለለ ልብዙሕ ሰብ ፅረፍ ኣሎ። ዓረብ ዓዲ ልነበረት ድሓዳር ኣይትኾኒ ልምስክር ኣይትኾኒ ገለ እበሃሎ እቲ ማለት እዩ። ስለዚ እዚ ላብለሉ ምክንያት እንታይ እዩ? ብሃምዚ ሓደ ሓደ ጓላት ናወፃ ሃምዚ ትናገር ኣለዋ ማለት እዩ። ስለዚ ትክክል እዮም። ምክንያቱም እቲ ትናገርናዮ ነገር ምስ ሰብ ኣይስማማዓለይ፣ ያው ኣካይዳና ምስ ሰብ ኣይስማማዓለይ፣ እዚ ስለ ዝኾነ እዩ በቃ ከምዚ ዓይነት ነገር ለበሃሎ ማለት እዩ። ያው ዋላ ብኮሜንት ልላውፃ ብዙሕ ነገር ላትፃረፋ ነበረን ትክክል ኣይኮነ እዩ በቃ። እሳ ትናገረላ ነገር ትክክል ስለ ዘይኮነ ኮሜንት ስለ ዝፀሓፍካ ለለ ኣይትክክል ማለት እዩ ኣይኮነ። ስለዚ ልምንታይ እሳ ትናገረት ትብልና ኣብ ኮሜንት ብዙሕ ሕማቕ እዩ ፅቡቕ እዩ። ንስኹ እኮ ሃምዚ ኢኺ፣ ንስኹ እኮ ሃምዚ ኢኺ፣ እዛ የድሊ በቃ ባዕላ ልቦና እያ ዝተኻኽለላ ጥራሕ። ናብ ልባ ይመልሳ። ኣነ እንታይ ኢሉ ኣለኽዎ፣ ኣነ እንታይ ኢሉ ይገብር ኣለኽዎ፣ ኣነ እንታይ ኢሉ ይሰርሕ ኣለኽዎ ብላ ባዕላ ተስተውዕለሉ ግዜ ክህልያ እዩ ደኣ። ኣሕና ዝብልና ምንጋሪ ምፅራፊ ትክክል ኣይኮነ ማለት እዩ። እሳ ስለ ትናገረት ኣሕና ለ ንፃረፍና ሕማቕ ፅቡቕ ንፅሕፍ ኮሜንት ሲ ትክክል ኣይኮነ ማለት እዩ። በነገራችን ላይ እንድዒ ዓዲ ብልኸደት ገድዋ እዩ ካብ ስሩ ኩሉ ነገር ኣነጋግራ ምናምን ሲ በቃ ለለኮ ሓደ ጀምራስ ሓደ ለይትውድኦ ለለ እቲ ሓደ ትጅምር። እቲ ሓደ ጀምራ ለለስ ለይወድኦቶ ለለ እቲ ሓደ ትጅምር። ኣነ ጭራሽ ከለ ትናገረላ ንግግር ሲ ኣይርድአኒ። ምክንያቱም ልኾነ ቀጥ ለለ ነገር ኣይትውድኦ እዩ ትዛረቦ ዘረባ ማለት እዩ። ሓደ ዘረባ ሕዛ ነብራ እሱ ተይወድእት ሓደ ዘረባ ተኣቲ። እቲ ሓደ ዘረባ ሕዛ ነብራ እሱ ተይወድእት ላፍቲ ትኸድ። በጭራሽ ኣነ ሕዚ ናብ ዊንታ ትናገሮ ነገር በጭራሽ ኣነ ኣይርድአኒ ማለት እዩ። ሃዘውዘው ዝበለ ነገር እዩ ንግግራ ሲ በቃ ድንብርብር ዝበለ ነገር እዩ። ትደናበረ ነገር ስለ ዝኾነ ምንም ክርድአና ኣይኸኣለ ማለት እዩ። ስለዚ ኣብ ስደት እነና ሃምዚ ትበልና እነና ተፀርፍና እነና ብልና ባዕልና ርእስና ቢዚ ንገብሮ ኣየድሊ ማለት እዩ። ምክንያቱም በቃ ልፈለዊ ልይታ ይብሉ ልፀረፈና ሰው ክላይ ኣብ ርእስና ንሕዞ የብልና ማለት እዩ። ንሕና ጥራሕ ጠንክርና ጎብዝና ውጤትና ምርኣይ፣ ምስራሕ፣ ምጥንካር፣ እግዚኣብሔር ካብ ዝበሎ መዓልቲ ምስ እግዚኣብሔር ኮይንካ ምትጋል እዩ ዳሚ። ሰብ ስለ ተናገረ፣ ሰብ ስለ ሃምዚ ሃምዚ ዝበለ፣ ዓዲ ከይደን ስለ ዝፃረፍ ኣብ ስደት እንዳኽን ወርቂ የብልኽኒ፣ ምን የብልኽኒ፣ ገዛ የብልኽኒ፣ ምንም ነገር የብልኽኒ፣ ትጭፍራ ትድንሳ ገለ ስለ ዝበላስ ኣሕናለ ያው ቅር ክብለና የብሉ ማለት እዩ። ጥራሕ ኣሕና እግዚኣብሔር ንኣምና ስራሕና ምስራሕ ላምፀና ነገር ምምካር በቃ ዕድልካ ምምካር። ኣብ ስደት መፅኻ እቲ ላምፀካ ዓላማ እቲ ሕዞ ለስተኻኽለይ ክኾን ሃም ድኾን ድገብሮ ለለ እግዚኣብሔር እዩ ደኣ ሰብ ኣይኾን እዩ ማለት እዩ። ስለዚ ስለ ሰብ ንጨናነቕና ሃምዚ ቅር ክብለናስ የብሉ ማለት እዩ። ኣነ እንድዒ ምስ ልባ ኣይኮነት እዩ ትመስለኒ ኣላ፣ ግን ኣነ ትሕዝ ኣለኽዎ ሲ ምስ ልባስ ኣይኮነት እዩ ድና በቃ ብጣዕሚ ኣብቲ ነብራፍቲ ምንም ክርድአካ ኣይኽእል እዩ ጭራሽ ማለት እዩ ናዊንታ ነገር። ስለዚ እሳ ስለ ተናገረትና እዚ እዚ እዩ እና ባዕልና ነጨናነቕ የብልና እዩ ማለት እዩ ኣሕዋተይ መዓረይ። እና ዓዲ ብልኸድና ከኩሉ እግዚኣብሔር ኣምላክ ጸባይና ይኹን ኩሉ ነገርና ይኹን ከይቀየር ማለት እዩ ፈጣርና ንልምኖ። ያው በቃ ሓደ ነገር እንድሕር ተናግርካለ ዋይ እዛ ኣብ ስደት ዝነበረት ደኣ ስለ ዝበሃል እግዚኣብሔር ኣምላክ ባዕሉ ትዕግስቲ ይሃበና። በቃ ዓቕሊ ትዕግስቲ ሃምዛ ኣብዚ ዓዲ ተዓግስና ና ዓረብ ገጽ ትወቕዕና ና ደቂ ዓረብ ገጽ ትወቕዕና ትሰቅቕና እንታይ ክብለና ክኾን እዘን ዓረብ ብልና ነብስና ስቅቕ ኣለና ወዶ። በቃ ዓዲ ኸይድና ለሲ ሃምኡ ጎበዛት ንኾንና ጠንካራታት ሰብ እንታይ ክብለኒ ንብል ንህና በቃ ማለተይ ሰብ እንታይ ክብለኒ ማለተይ ልኻልእ ነገር ኣይኮነ። በቃ ካብ ኣፍና ልወፅእ ቃላት ልንናገሮ ቃላት ሲ ነስተውዕል እነና ማለት እዩ። ዳም ስለ ሰው ሰብ ስለ ልበለ ኣይኮነ። ኣሕና ባዕልና ሲ በቃ እቲ ንናገሮ ንግግርና ምናምንና ሲ ነስተውዕል እነና። ምኽንያቱም ያው ኣሕና ኣብ ስደት ነርና ተኣቲለናስ እቲ ሰብ ሓደ ቀይሪር ውለና ግን እሳተነ ተቀያየርና ኢና ልርኣና ማለት እዩ። ዓዱ ልኖ ሰብ ምዚ ያው ኩሉ ነገር ኣዘራርባና ይኹን ኩሉ ነገርና እግዚኣብሔር ኣምላክ ባዕሉ ያስተኻኽለልና። በቃ ላብ ጽቡቕ ነገር ይምርሐና። ምስ ቤተሰብ ንሳነ፣ ምስ ጎረባይ ንሳነ፣ ምስ ሓው ንሳነ ይግበረና። ካብ ኩሉ ኣብ ዝነብርካ ኣትኻ ሕማቕ እዩ፣ ጽቡቕ እዩ ሕማቕ ማለት እዩ። ስለዚ ኣሕዋተይ ስለዚ ሰብ ኣይንገድስ። በቃ ዓዲ ኮይነን ዓዲ ኸይደን በተለይ ኣብዚ ዓዲ ዝነብረን ኸይደን ዓዲ ኸይደን ዳሕና ደቂ መዳም ሃምዚአን ምናምን ናርያዲ ሃምዚአን ናጅዳ ሃምዚአን ናጂዛን ሃምዚአን ስለ ዝበለና ነብስና ነሸማርር የብልና እዩ ማለት እዩ ኣሕዋተይ። ኣነ ስለ ሰው ምንም ኣይመስለኒ። ኣነ ንባዕለይ ባዕለይ እኮነን ኣነ ከላሚ ሰብ ስለ ልብለኒ ሰብ ክብለኒ እዩ ሰብ ሃምዚ ስለ ልብለኒ ኣይኮነ። ስለዚ ባዕልና ንባዕልና ህይወትና ባዕልና ኢና ነስተኻኽሎ ማለት እዩ። ሰብ እዚ ለይብልኺ እዚ ለይስራሕኺ ስለ ልበለና ዓዲ ለይብልኺ ቅርሺ ለይብልኺ ወርቂ ለይብልኺ ስለ ልበለና ሰብ ኣይኮነ። ኩሉ በቃ እግዚኣብሔር ሃም ልሓሰበልና ንኸድ እንህና ምስ እግዚኣብሔር ፍቓድ ማለት እዩ። ስለዚ ሰብ እንታይ ክብለና ይብልና ምጭናቕ ለይኮነ ላምፀና ዓላማና ምስራሕ እዩ ድንህና ማለት እዩ። ሰብ ሓደ መዓልቲ ኣውግዑ ሓደ ሰሙን ኣውግዑ ኢሉ ሓድጉ ንባዕልና ግን እቲ ልጠቅመና ነገር እዩ ዋይ ነጋ ልሓጉሰና ነገር እዩ ንሰርሕ እንህና ማለት እዩ። ልሰብልና ለይኮነ ንባዕልና ብልና ንባዕልና ልህይወትና ልዓላማና ልመንበርና ብልና ባዕልና ሓስብና ንሰርሖ ነገር እዩ። ልኹሉ ነገር ልሙች እዩ ማለት እዩ። እና ኣሕዋተይ ቪድዮ ሸር ላይክ ኮሜንት እናገበርኩም ኣበራትዑኒ። ቤተሰብ ለይኮንኩም ሰብስክራይብ ብምግባር ቤተሰብ ኩኑ። የቐንየለይ።